زي برايم تجرينيا يوهامي سنحو كبرات خطتلتي سناي على تسنبت كخونو لكم تمنينا نولومي عب حسد زلو تمزابلتي وجنات بسنك تميتي وتومي حلف كم زلو تجلي سلام كسب هذه أستاد 350 عديتات أبوتات حويس هيوتهم كم زحلف دما تفريت لهم كعب حسد سمع زلو نبعات عدو معراب تجري سبعة ونت محبر سبع عالم بهزوز يتقلبالو وانتبايلو لهم عب حسد حزون أزيوم زحزنو معبالتات يوم زرقي زلهم زي خمزيلون هالو بريزيدنت كيزام محرار تجراي نحيل تصتا أمسجنو بريزيدنت كيزام محرار تجراي جنرال تادس ورده كاب أديس أبا ملسي لومين أبغترات تجراي توقعيزلهم بلسقنا العلوت حلفت حوحات ونشموت هيولهم بتوم فيدرالست شمو حلفتي من يوم اتشموت حزي نمنتاي زبلو معبالتاتون كنا كافلكم ينام من قد داير إثيوبيا أنا بكل محرا بررا كم زقارصو وانتفريتونهم بخالق از منغستي إرترا مراخب حيل بحري زملالسان سجنان استبحلا سلست مراخب معقات وسعيبو لومي كان بحدوش مزارب أجندة خوين لهم دحري يتن مراخب زلو بوليتيكا ميستر انت أيو كنا كافلكم ينام ناب بزرزروم كنبلينا عاب معوبي تمزابلتي حصة 350 وجنات بسنك تميت هوتهم كم ساعة تجلسهم عاب حصة زلو تمزابلتي وجنات هزوز أوعيد حاجز يجبر لهم حصة مقابر سبعونتن أويات عدو معراب تجرين خوينان تجاروت محسن الله كاب مربتهم تمزابلهم من أستاد حمشت عمتات عاب حصة زركبو وجنات عبنا هلكيت عاف كم زلو كاب تيبو تزوج زلو محسن تاتيك على حيم زلهم والكسو هفتي تكالات عب من العالم زركب سبعين وجناتن هزوز حاجز جبر صاوعيت قريب لهم ملا تجارون إيرتراويان فتاوي تجراين أبزي قداي أبزي نهلو الناس تبع الحجز كساتف دما صاوعيت يقرب لهم أب زوبا سمينا معراب كبابي دبيت أبزر كم عقوبة مزابلتي حساس عسر تشدش شحت مزابلتي كم زلون أو خبير صاي كم زلون صبصابات أك على حمالهم كسب حزينة بتكبابي زبط تعذبتي كابزي أتوم حدش حن شوعات 100 وجنات بتميت أباف موت يركبوا زبلو خينهم زاجير 350 وجنات بسنك تميت هوتهم حالفو كبلو سبساب كبليو سبساب تيفا أملاخيتو زلم يخون نبر زي أحاز قدلت بجزام محدات تجراي بكوميشن حدا جندلونة تجراي بفيدرالن أي ترجعز أنت بهلهم أبغى التحوي تركب تجراي بحد وجن مريتها تجوبيتو من نتان مدمساس زجبر زلو بوليتيكا وشرحي بخال وجن دما أبنايت ميت حلنجي تساتحة حزبا يرجع في زلم بفلاي دما أب معقوبة مزابلتي حزاز ورزلو مكرا كابتر حسم حلفو ناب هلكي تغير كم زلو إزقل زلم تمزابلت وجنات هوتنا عاد الناس زبل لاي محسن تاز أوعيتي قبر أمزلهم أزيز أوعيتي زي نايتين حمشت عمتات بمكراز تجرفه حزبي ناي مودات أنا هوت أوعيت خوين لهم أتيز عابي قصل تجراي إتان زمنات فتاوي تجاشن هبازي تربرب زنبرت عدو معراب تجراي لومي بعلى إيداك تسرجح مقدادا إيو زبل صلال سيفيل محبر سم معراب تجراي إتاجوا بيع كاب ملأ تفلو زي فلت حلالادو لومي أب مأخل برخا أب تحت مرير صحين قزح ليتن تدربيع تركب كبل جالس لهم أزيود كزينة حنت عدو ترحزي خناس نايم لا أسب أو نتورك أتيو إتان من قدنيات إنجليز نبرت قدستي عدو لومي بجوه محجوزنا نهالك علنا كتب لنكلا حلينا نفس وقفت جرواي سب أو فطرن كتنك في بعد مايلوم أتي أب حزا زرق في زله هو تمستي حزي أب معرب تجرازك كاير زد لزلو مرس أو رتي قد تاويركب زلو ومخاني جلس يسلم ورت حالتات منجستي أبي حمدن حزبي بتميت تنبرخيخو مريتون كبن منتون خرسع نستعلم وديت كم زغنا يجلس علم هزاونتي أفو منا تلوج مكموتو أرجعين سأن مدحني تكرك فنكلو عالم سمع كم زي سمع السوق مبالا نتي ورار حجاونت نايم اللباس مسرح حجازي خوني خليو زبل سقعتو ون إيم عبل اللهم صلال سبيل محبر سمع راب تجراي زقربو صاوي زسمر له نطبي لومي أنت زي ترباري بنان نزرق في والصباح بنبعات كنملسو عين خلن زبل خوينو أزيو قداي ترانا حاجز قدع ترازي خونس نهلونا قداي كم زخونا أسميرو لهم إتن إنه فين وسنات حجزات أب مونجي هو الموت نزلو أفلا لازم الأين زبل خوينو سلازي خل أبوش تعدن وتنزلو تجراي سبهافتي هم ون عالم الخط كلات رديت كابتي زلمدو ناي بيروقراسي سرح وصيوم نابتي الكيسر أيلو زلو حساس كبسحو يقبع كبل سلام عمل علم تركو دياسبورا أبوش تعدل لكم كلكم مالكي الحساس حقاتي مني خبيت صقب حزبنا على نحن كي وصحنا له أنا كنت حلي خدمه عمل علم تركو تجار كلكم جامكم توفي وملوهم دمساويان غازيتنيات تيك توكرات كلكم دمس هزوكم تسمعوا زنا الحساس قتل مو نجر خبيت سلوكم
ከቢድ ህፁፅ ምላሽ ዘድልዮ ስለኾነ ኩልኩም ክትሳተፉ እጃምኩም ክትወፍዩ ንህዝብና ሓጊዝና ካብዚ ችግር እዚ ክንውፅኦ ብትሕትና ይጠይቐኩም ይቐኒየለን። እቲ ሕፃፅ መበገሲኡ ምምዝንባል እዩ ዝበለ ኮይኑ እቲ ህዝቢ ሰሪሑ ክበልዕ ዝኽእል ኣብ መሬቱ ምስ ዝምለስ ጥራሕ እዩ ክብል ድማ ገሊጹ። ይኹን እምበር እዚ መሰረታዊ መሰል ክሳብ ሕዚ ኣይተረጋገፀን ዝበለ ኮይኑ ንዝሕዚ ዘላ ትንፋስ ምድሓን ቀዳምነት ክወሃቡ ከም ዝግባእ ግን ኣጠንቂቑ እዩ። ነታ ተስፋ ቆሪፃ ንሓገዝ ዝተዘርግሐት ቅድስቲ ኢድ ባዶ ኢዳ ከይንምልሳ ኣየኹም ኣብ ጎድና ኣለና ክትብሉ ይግባእ ዝበለ ኮይኑ ኣብ ሕፃፅ ዝረአ ዘሎ ናይ ጥሜት ሓለንጊ ኣብ ታሪክናን ሕሊናናን ዓብዪ ፈተና እዩ ክብል ገሊጹሎም። ወገንና እናረገፈ ሱቕ ምባል ታሪካዊ ተሓታትነት ዘስዕብ እዩ ዝበለ ኮይኑ ትግራዋይ ብሓደ ስምዒት ብሓደ ሓድነት ተላዒሉ ነቲ ጥሜት ክሰብሮ ህይወት ከድሕን ይግባእ ክብል ድማ ገሊጹ እዩ። ጽባሕ ብታሪክ ካብ ንውቀስ ሎሚ ህይወት ወገናትና ነድሕን ድማ ኢሉ ህይወት ኩልኦ ተዘይረዲኻ እዩ ህይወት ኩልኦ ተዘይረዲኻ እዩ ጥሚኡ ኩልኦ ተዘይለብኻ እዩ ጥሚኡ ኩልኦ ተዘይነስቲኻ እዩ عريض وغلوت زي كدين كاجو انتي كعبسلو مسمته ويواجو اسمته ويواجو ናብቲ ቀጻሊ ሓበሬታ ክንሰጋገር ብልጽግና ንልዓሎት ሓለፍቲ ሕወሓት ሽሞት ሂቦም ኣባል ፈጻሚ ስራሕ ሕወሓትን ኣባል ማእኸላይ ኮሚቴ ሕወሓትን ካብ ኣዲስ ኣበባ ሽሞት ተዋሂቦም ኣሎም። እቲ ሽሞት ብሚኒስትር ትምህርቲ ፌደራል ዝተዋሃበ ኮይኑ ንከንቲባ ከተማ መቐለን ኣባል ፈጻሚ ስራሕ ሕወሓትን ዝኾነ ዶክተር ረድኣ በርሀ ከምኡ ድማ ኣባል ማእኸላይ ኮሚቴ እቲ ውድብ ዝኾነ ኣመሓዳሪ ዞባ ማእኸል ዝኾነ ሲሳይ ግርማይ ከም ዝተዋሃበ ተገሊጾም። ብፌደራል ካብ ዝምራሕ ልዓሎት ትካላት ትምህርቲ ትግራይ ኣክሱም ዩኒቨርሲቲን ዓድግራት ዩኒቨርሲቲን ሓደሽቲ ኣባላት ቦርድ ከም ዝተሾመለን ድማ ተገሊጾም። ሚኒስተር ትምህርቲ ፌደራል ንዩኒቨርሲቲ መቐለ ከንቲባ እታ ከተማ ዝኾነ ዶክተር ረዳእ በርሀ ዝተሾመ እንትኸውን ኣብ ኣክሱም ዩኒቨርሲቲ ድማ ኣመሓዳሪ ዞባ ማእኸል ዝኾነ ሲሳይ ግርማይ ከም ዝተሾመ ተገሊጹ። እቲ ሽሞት ብሚኒስተር ትምህርቲ ዝኾነ ፕሮፌሰር ብርሃኑ ነጋ ዝተዋሃበ ኮይኑ ደገፍቲ እቲ ውድብ ኣባላት ሕወሓት ብፌደራል ሽሞት ተዋሂቦም ዝብል ሓበሬታ የቃልሖም ዘሎም። ይኹን እምበር እቲ ሽሞት ዕላምኡ ንምንታይ ንዝብል ሕቶ ዝተረኸበ ሓበሬታ ዩኒቨርሲታት ኣብ ዘለኦ ከተማ ናይቲ ከተማ ከንቲባ ወይ ድማ ኣመሓደርቲ ዞባ ኣባላት ቦርድ እቲ ዩኒቨርሲቲ ክኾን ይግባእ ዝብል መምርሒ ካብ ፌደራል ከም ዝወረደ ተገሊጹ ዘሎ። ዩኒቨርሲታት ብናይ ባዕለን ኣታዊ ክመሓደራ ዝብል ውሳነ ከም ዝተዋሃበ ዝፍለጥ ኮይኑ ነዚ ድማ እተን ዩኒቨርሲታት ብናይ ባዕለን ኣታዊ ክመሓደራ እንተኮይነን ምስ ኣብ ከባቢአን ዘሎ ምምሕዳርን ትካላትን ምትእሳር ክፈጥራ ኣለውን ዝብል ኣንፈት ከም ዝተቐመጠ እውን ይዝከር እዩ። ስለዚ ድማ እዚ ሽሞት እዚ ነተን ዩኒቨርሲታት ህልውና ቀጻልነትን ክበሃል እቲ ሽሞት ከም ዘድለየ ሓበሬታታት ኣቃሊሖም ኣሎ። እቲ ካብ ፌደራል ናብ ትግራይ ዝተለኣኸ ሽሞት እውን ሓደ ኣካል እዚ ከም ዝኾነ ተገሊጹ ዘሎ። ሚኒስተር ትምህርቲ ዝፈረመሉ ዕላዊ ናይ ሽሞት ደብዳቤ ነቶም ላዕሎት ኣካላት ሕወሓት በቲ ሚኒስተር ቤት ዕዮ ከም ዝተሾሙ ድማ ኣመላኺቱሎም። ዋና ኣከብቲ ቦርድ እተን ኣብ ትግራይ ዝርከባ ኩለን ላዕሎት ትካላት ትምህርቲ ላዕሎት ሓለፍቲ ስራሕ መንግስቲ ፌደራል ምዃኖም ይዝከር እዩ። ጀነራል ታደሰ ወረደ ንሓይልታት ጸጥታ ኣመስኪኑ። ፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ካብ ኣዲስ ኣበባ መልሲ ሎሚ ናብ ገጠራት ትግራይ ዝተጓዓዘ ኮይኑ ሰራዊት ትግራይ ከመስግን ተሰሚዑሎም። እቲ ፕሬዝደንት ናብ ብዘት ብምቕናዕ 30 ኪሎ ሜትር ዝሸፈነን ብደቂ ዓዲ ዝተሰርሐ ምዃኑ ዝተነገረሉ ህንፀት ተጸረ መንገዲ ዝዓወደ ኮይኑ ብመንግስቲ ክስራሕ ዝግበኦ ጽርግያ ብምትሕባር ትወለድ ዓድን ነበርትን ሓይልታት ጸጥታ ትግራይ ንምስርሑ ዝነኣድዩ ክብል ገሊጾም። ብፍላይ ሓይልታት ጸጥታ ትግራይ ጸጥታ ካብ ምስፋን ሓሊፎም ኣብ ብዙሕ ከባብታት ትግራይ ዝሰርሕዎ ዘሎ መንገዲ ብገንዘብ ዝትመን ኣይኮነን ኢሉ ተዛሪቦም። ተጀሚሩ ዘሎ ጽርግያ ደረጃኡ ናብ ዝሓለወ ናይ ገጠር መንገዲ ክዓብን ቀጸልቲ ጸገና ክግበረሉ በዓል ዋና ክህልዎ ከም ዝግባእ ድማ ኣገንዚቦም። እዚ መንገዲ ምስርሑ ኣብቲ ጣብያ ዘሎ ሃፍቲ ማይን ካልኦት ብኣግባቡ ንምጥቃም ሓጋዛ እዩ ክብል ገሊጾም። ስለዝኾነ ኩሉ ሕብረተሰብ ካብ ኩናትን ወረኹናትን ወፂኡ ኣብ ስራሕቲ ልምዓት ትኩረት ገይሩ ክሰርሕ ይግባእ ኢሉ ፕሬዝደንት ጀነራል ታደሰ ወረደ ልምዓት እንተዘይልምዒና ጸላእዝ የኾነ ጥሜት እዩ ዘጥፋና ብምባል ህዝቢ ትግራይ ኣብ ልምዓት ብምንጣፍ መነባብሩ ከመሓይሽ ኣተሓሳሲቦም። ዋና ኣመሓዳሪ ወረዳ ብዘት ኣይቱ ዮሴፍ ምስግና ከም ዝበሎ እንተኮይኑ ኣብዝሓ ጣብያታት እታ ወረዳ ኣብ ማእኸል እቲ ወረዳ ዘረኸብ መንገዲ ከም ዘይብለን ብድሕሪ ምግላጽ ተወለድቲ ነበርትን ዝጀመርዎ ጽቡቕ ተበግሶ መንግስቲ ኣድላይ ሓገዝ ክገብር እዩ ሓቲቱ ዘሎ።
ኮሚቴ እቲ ፕሮጀክት ኣይተፀሃየ ገብረ እግዚአብሔር እቲ መንገዲ ንወረዳታት ብዘት ሓፈሮምን ጋንታ ኣፈሾምን ከም ዘራኸብ ድሕሪ ምግላጽ ካብ 2017 ዓ.ም ጀሚሩ ብ150 ሚልዮን ብር ወጻኢ 21 ኪሎ ሜትር ከም ዝተዛዘመ ገሊጹ እቲ ዝቐረየ 9 ኪሎ ሜትር ንምውዳእ ዞባ ምብራቕ ምስ ማእኸል ዘራኽብ ዓብይ ድልድል ንምስራሕ መንግስታውን ዘይመንግስታውን ኣካላት ደገፍ ክገብሩ ድማ ኣተሓሳሲቡ እዮም ነበርቲ እቲ ከባቢ ብግድኦም እቲ ጽርግያ ሙሉእ ብሙሉእ ተዛዚሙ ዝነበሩ ማሕበራውን ቁጠባውን ጸገማት ክፈትሐሎም ዘለዎም ተስፋ ድማ ገሊጾም እዮም መንገድ ኣየር ኢትዮጵያ ናብ ደሴ ዝገበረው ዝነበረ በጀት ናብ ደሴ ዝግበር ዝነበረ በረራ ኣቋሪጾም ሎምን ጽባሕን ደሴ ዝግበር በረራ ንምቁራጽ ተገዲደ ኣለኹ ክብል እቲ መንገድ ኣየር ገሊጹ ዘሎ መንገድ ኣየር ኢትዮጵያ ኣብ ዝሕዚ እዋን ኣብ ደሴን ከባቢያን ብስንኪ ዘሎ ንበረራ ዘይጥዕም ኩነታት ኣየር ሎምን ጽባሕን ናብታ ከተማ ዝግበር በረራ ንምቁራጽ ከም ዝተገደደ እዩ ኣፍሊጡ ዘሎ እቲ መንገድ ኣየር ካብ ትካል ሜትሮሎጂ ብዝረኸብ ሓበሬታ መሰረት ኩነታት ኣየር ምስ ዝተስተኻኸለ በረራ ናብ ንቡር ኣገልግሎት ዝምለሰሉ ግዜ ከም ዘፍልጥ ድማ ገሊጹ ኣሎ ብምክንያት ምቁራጽ እቲ ኣገልግሎት ንዘጋጥም ምትጉዋል ድማ ይቅርታ ሓቲቱ ብስንኪ ኩነታት ኣየር ዝተወሰኑ ናይ ውሽጢ ዓዲ በረራታት ክቋረጹ እዮም ዝበለት መንገዲ ኣየር ኢትዮጵያ ኣብ ዝተፈላለዩ ክፍልታት እቲ ሃገር ብዘጋጠመ ግመ ጭጋግ ንበረራ ዘይጥዕም ኩነታት ኣየር ስለ ዝተፈጠረ ገለ ናይ ውሽጢ ዓዲ በረራ ከም ዝተቋረጹ ይገልጹ ዘሎ እቲ መንገዲ ኣየር ኣብ ዘውፅኦ መግለጺ ኣብ ዝሕዚ እዋን ዘጋጠመ ኩነታት ኣየር ንዝተወሰኑ መዓልታት ክቕጽል ከም ዝኽእል ካብ ሜትሮሎጂ ዝተረኸበ ሓበሬታ ምፍላጥ ተኻኢሉሎ ክብል ገሊጹ በዚ ምክንያት እዚ ድማ ናብ ገለ ክፍልታት ሃገር ዝግበሩ ዝነበሩ በረራታት ንምቁራጽ ከም ዝተገደደን ኩነታት ኣየር ክሳብ ዝመሓየሽ በረራታት ክሳብ ዝቕጽሉን ተጓዓዝቲ ክዕገሱን ካልእ ናይ ጉዕዞ ኣማራጽታት ክጥቀሙ መልእኽቱ ኣመሓላልፉ መንገዲ ኣየር ኢትዮጵያ እቶም ዝተሰናኸሉ በረራታት ናብ ንቡር ኣገልግሎት ምስ ተመለሱ ነተጓዓዝቲ ከም ዘፍልጥ ድማ ገሊጹ በዚ ምክንያት ንዘጋጥም ምትኩዋል ድማ ይቅርታ ሓቲቱ እዩ ዲፕሎማሲ ቀይሕ ባሕሪ ድሕሪቲ ምእሳር መራኸብ ኣዘርባይጃን ዘሎ ፖለቲካዊ ሚስጥር بحدار 2024 بحيل بحر إيرترا تتحازى 3 مراخب أذربيجان بحرنياتات كفتحون كلو اتن مراخب جنا كساب حزي عب ودبات عسب نباس حنت عشيقن كم زلوا يفلتهم زي قداي زي تحري ناي حمشت عامت سقطا حزي بعلم لخت كلات مدحن عبيلو داقم نابو أجندا كمز جميرو لهم بوليتيكاوي ترجمن زي ترأي مسترات زي معبالة انتايوم زين مراخب ناب حورات إماراتس عرب نامرحان كلو أين تتحزن إيرترا مس يونايتد عرب إماراتس زلوا ركب أبز حلف عامتات استفلالي ملكعك حزي وصانيحهم بفلاي دما مس حاب معسكر بفلاي دما مس حاب ودب عاسب تتحزم إذن مراخب متحازن دما إيرترا نزخون حيلي مسعى طوبق ركب نزلو ومون كي ترافع عب ما يوجزاتي بزي فقط زقبر من قصاص عيعجز نزبس ونعمل اغتين من محل في عالم كم زخون دما تجلس لهم تن مراخب صعنت عين بررن تباهيرو كان تجلس شدشت برز عتقو حلوى بحري سريلانكا محزن جنا إيرترا عابينا يدحن السقعات كم زخون يتجلسهم إيرترا عبتي بحوتي زحمه زلو قيح بحري زخون برز عتق حيلي عبتقا جماجم تهاجر كرأ كم زي تدلي كتجلس يعطيني حم እቶም ሓልዋ ባሕሪን ሓደ ዓመት ተኣሲሮም ምጽንሖም ኤርትራ ነቲ ጉዳይ ከም ተራ ናይ ዶብ ጥሕሰት ይኹነስ ከም ጥሕሰት ጸጥታ ወሲዳቶ ከም ዝነበረት ተገሊጹ ዘሎ ቢቢሲ ኣብ ዘውፅኦ ሓበሬታ ስለምንታይ እቲ ኣጀንዳ ሕዚ ዳግም ተዋዓዊዑ ንዝብል ሓበሬታ ድማ ቢቢሲ እቶም ሰባት ስለ ዝተፈትሑ ሕዚ እቲ ኩነታት ናብቲ ንዋታዊ መራኸብ ናብተን መራኸብ ተቐይሩ ኣሎ ዝበለ ኮይኑ እተን መራኸብ ንነዊሕ ግዜ ተዓሽገን ምጽንሐን ንትካላት ኢንሹራንስ ዓቢ ናይ ገንዘብ ኪሳራ ስለ ዝኾነ ብመንገዲ ቢቢሲ ጸቕጢ ግብር ከም ዘሎ ተገሊጹ ኤርትራ እተን መራኸብ ንምፍታሕ ናይ መወዳእታ ዋጋ ወይ ዲፕሎማስያዊ ገንዘባዊ ሓገዝ ትጽበ ከም ዘላ ድማ ተገሊጹሎም ኣዘርባይጃን ኣብ ባሕሪ ሙርተስ ኣብ ቀይሕ ባሕሪ ልሙድ ተዋሳኢት ከም ዝኾነ ዝተገለጸ ኮይኑ እዚ ፍጻመ እዚ ኤርትራ ምስ ሃገራት ካስፒያን ዘለዋ ርክብ ዝፍትሸሉ ኩነታት ከም ዝኾነ ድማ ተገሊጹ መራኸብ ኣዘርባይጃን ኣብ ኤርትራ ምእሳረን ንመንግስቲ እቲ ሃገር ምስ ኤርትራ ቀጥታዊ ዲፕሎማስያዊ ዘተ ክጅምር ኣገዲድዎ ከም ዘሎ ድማ ተገሊጹ ብኻልእ ገጽ እተን መራኸብ ታግቦት ናይ ጽዕነት መራኸብ ብምዃነን ኣብ ውግእ ንዝቆሰላ ወይ ድማ ዝተበላሸዋ ዓበይቲ መራኸብ ንምጉታትን ንምድሓንን ዘገልግላ ከም ዝኾና ዝተገለጸ ኮይኑ እቲ ዞባ ኣብ ውጥረት ኣብ ዘለሉ እዋን ኤርትራ ነዘን ሓያላት መሳርሕታት ኣብ ኢዳ መሓዛ ንባዕሉ ዓብዪ ስትራቴጂካዊ ረብሓ ክህልዎ ከም ዝኽእል እዩ ተገሊጹ ዘሎ ንዕለተ ሰንበትና ባሁም ዘዋድናዮ መዕባለታት ነዚኦም ይመስሉ ነይሮም ሓቢርኩምና ስለ ዝጸናሕኩም ኣዚና ነመስል ቻናልና ሰብስክራይብ እናገበርኩም ቤተሰብና ክትኾኑ ድማ ንዕድመኩም